ታይም ቻናል እንኳን ሓመጻኩም ናብ ቻናል ማዓልቲ ካብ ቋንጣ ትሕረይ ናይ ጾም ቬጋን ድኾነት ፍትፍት ክንገብር ኢና ስጋ ደይብላ ግን ከም ስጋ ድኾነት ናይ ቋንጣ ፍትፍት እያ ናይ ጾም ናይ ቋንጣ ፍትፍት ገይረ ዝገብራ ዘለኹ በጣም ጥዕምቲኣ ነዚ እንደድልያኒ ነገራት ኣብዚኣ ቀሪበ ኣለኹ ጣዕሚ ቀሊል ጥዑም ተበሊኡ ደይፅገብ እዩ ብሓንሳብ ክርኢና እንታይ ከም ዘለኒ እታ ተድልየና ዋና ንቋንጣ ንስጋ ትትክእ ነገር መሽሩም እያ ንቁፅ መሽሩም ተድልየና መሽሩም እዩ ንቁፅ መሽሩም በትግርኛ ቃንጥሻ ይድበሃል በእንግሊሽ መሽሩም እዩ ንቁፅ ማለት እዩ ኣብዚ ቀይሕ ሽጉርቲ ተመትረ ኣብዚኣ ድማ ኮሚደረ መትረ ቀሪበ ኣለኹ ኣብዚኣ ጻዕዳ ሽጉርትን ጅንጅብልን ቀሪበ ኣለኹ ኣብዚኣ ድማ ጨውን ጸሊም በርበረን ቀሪበ ኣለኹ ኣብዚኣ ናይ ዓድና በርበረ ማለት እዩ እዚኣ ድማ ዘይቲ ንጥቀመላ ኣብዚኣ ንህለት ዛ መጥበሲ ቀሪበ ኣለኹ ሓንቲ 3-4 ትኸውን ማንካ ናይ ምግቢ ዘይቲ ገይረ ኣለኹ እዚኣ ውዒ ምስ በለትልና እዛ ሽጉርትና ይሄላ ከምዚኣ ተቀለዋላ ሽጉርትና ንእሽተይ ቅሎ ምስ በለትና ኮሚደረና ክነእትውና ሓደ 5 ደቂቃ ደኣኽላ እንድሕርታ ዘይታዊ ኣቢልና እትናያ ቀልጢፋ ቅልው ትብለልና እጂ ኮሚደረና ክነእትውና ብሓንሳብ ትቅለው ከምዚኣ ክድን ኣቢልና ኮሚደረና ሓደ 5 ደቂቃ ክነብስላ ኢና شمس مثلا بربرة ده كم سلسلة صارفة وغيرنا هنا كم دبرو مالتي ከምዚ አገርና ማይ አዝልቅ ክነብለና ኢና እንታነት መሽሩም ክነቶ ይላ ኮኮና ተቀልያት ለያላና አይ እንጂ እዛ መሽሩም ከም ስጋ ክነቶ አይና عامل مقرب عامل طعمي بقى ناي ጾም ስጋ ጸብሕ ማለት እዩ ተደለኹም ከይፈትፈትኩም ከም ጸብሕ ሰሪሕኩም ትበልዑዎ ትኽእሉ ኢኹም እንዚ አገርና ሃውና ቀኒስና ንእሽተይ ከነብስላ ኢና ይሄላ ቀሪበ ኣለኹ እንጀራይ ጸብሒን በጽሓልና እቲ ክንፍትፍቶ ኢና ከምዚ አገረ ቆሪሰ ቀሪበ ያለኹ ነዛ እንጀራ ሓውና ቀኒስና ኮፍ ክነብሎ ኢና ከምዚ ገርና
نهلت نزي عمسيلا لا ودي لخو طعمتي ኮይናላ ከተማዬ በጣም እንትን ስጋ በቃ ከም ስጋ ኢና አጥተና ንበልዓ እንትን አይጾ ናይ ስጋ ፍትፍት ናይ ቋንጣ ፍትፍት ያ ፈትዋ ተስፋ ገብር ጽቡቅ ከነግበረልና የቀኔ ላይ ምሳይ ስለጸናህኩም አቶም ኩሉ ሻብ ኮሜንቱን ተበራታቱንን የቀኔ ላይ አዜ አቶም አዲስ ድኾንኩም ድማ ሰብስክራይብ ምግባር ሼር ኮሜንት አይትረሱኒ ጽቡቅ ከነግ بتقصل بروجرامز كامل راخب يقني لي باي